ነጋይሽና እንኳዕ ደሓን መጻኹም። ንሕና ኩሉ ሻዕ ኒውዮርክ ዕድለኛታት ኢና። ኩሉ ሻዕ ምሳና እየን ኣጋይሽና ዝውዕላ። ክብርቲ ተኽኣ ኩለን እንኳዕ ደሓን መጻኽን። ቃል ሓማሊኤ ከንብብ እዩ። ማዕርነት ጽኑዕ መትከልና። ናይ ሎሚ ዓመት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ሃገርን ዳያስፖራን ማዕርነት ጽኑዕ መትከልና ኣብ ትሕቲ ዝብል ቴማ ከም ወትሩ ብኽብሪ ትጽንበል ኣላ። ኣብ ጉዕዞ ቃልሲ ንምልኣት ኣግእዞ ቃልን መብጽዓን እናሐደሰላ እምነ ማይን 8 መጋቢት ደቂ ኣንስትዮ ዓለም ብሓፈሻ፣ ደቂ ኣንስትዮ ኤርትራ ድማ ብፍላይ ዛጊት ዝተበጽሐ ገስጋስ ብምዕቃብ ንቐጻሊ ስራሕ ወንን ጸዓትን ዘበራብራላ ዕለት ዝኽርን ገምጋምን እያ። ናይ ሎሚ ዓመት 8 መጋቢት ከምቲ ክቡር ፕሬዚደንት ኢሳያስ ኣፈወርቂ ኣብ መልእኽቲ ሓድሽ ዓመት 2024 ዝበሎ፣ ኣብዚ ቅልውላዋት ዝዓብለሎ ዞባዊን ዓለማዊን ሃዋህው ህዝቢ ኤርትራ ስኒቱን ሓድነቱን ርግኣቱን ዓቂቡ፣ ሰላሙን ልኡላውነቱን ኣውሒሱ፣ ኣብ ኩሉ ዓውድታት ከም ወትሩ ሓያል ናይ መኸተ ያትኡን ዓወቱን ኣብ ዘመስከረሉ ድሙቕ ታሪኻዊ ኣጋጣሚ እያ ትኽበር ዘላ። ህዝቢ ኤርትራ ካብ ቃልሲ ንናጽነት ኮነ ድሕሪ ናጽነት ዝኾነ ህዝብን ሃገርን ክጻወሮ ዘጸግም መዳርግቲ ዘይብሉ ፈተነ ብጽንዓት ክሰግር ዝተገደደ ህዝቢ እዩ። በዚ ድማ ታሪኽ ህዝቢ ኤርትራ ክብሩ በቲ ናጽነት ንምምጻእ ዝተኻየደ ሓርነታዊ ቃልሲ ጥራይ ዘይኮነ፣ በቲ ንምሕላውን ንምድልዳልን ናጽነት ዝተኻየደ ቃልስን ዝተኸፍለ መስዋእትን እውን ዝትመን እዩ። ኣብዚ ክልቲኡ መድረኻት ቃልሲ ታሪኽ ሃገራውነት ጽንዓትን ጅግንነትን ኤርትራውያን ደቂ ኣንስትዮ ብድሙቕ ቀለም ስኑድ እዩ። ደቂ ኣንስትዮ ነዚ ሒደት መዳርግቲ ጥራይ ዝርከቦ፣ ብዘይ መብረ ዝኸፈልኦን ብቐጻሊ ዝኸፍልኦ ዘለዋን ድርብራብ ዋጋ ክኸፍላ ከለዋ፣ ፍሪኡ ንመጻኢ እምበር ኣነ ክረብሓሉን ክስለመሉን ኣይበላን። ገና ምስ ኩሉ ክብደቱ፣ ከምቲ ጻጸ ልዕሊ ሚዛኑ ዝኾነ ጽዕነት እንዳገላበጠ፣ ብጥበብን ዘይዕጸፍ ንያትን ጸይሩ ኣብ መዕረፍኡ ዘብጽሖ፣ ኣብ ግዜ ልዑል ጸዓት ዝሓትት ድኻም ክምስ እናበላ፣ ኣብ ግዜ ምጡን ሓጎስ ልዕሊ ብርሃን ጸሓይ ወርሒ እናተኾልዓ፣ ድርብራብ ስጉሚ እናዘለላ፣ ካብ ምምራሽ ሰገጥ ዝበላላ ካልኢት ኣናዲኻ ኣይርከብን። ሓማዲኤ ከም ጠርናፊ ሃገራዊ ማሕበር ንውሽጣዊ ዘይንደል ስምዒታት ይኹን ንዝህልወን ማሕበራዊ ቁጠባዊ ጸገማትን ብስሩዕን ነዊሕ ዝኸይድን ኣተሓሕዛ፣ ዋላ እኳ ምስቲ መጠን ዝኸፈልኦ ዋጋ ዝዳረግ ኣይኹን፣ ከም ባህግን ጻዕርን ማሕበር እቲ ትሪ ሓጺን ዝተጸንበሮ ዓንዲ ሕቖአን ብተሪሩ ክንሰጋገር ኣብ ወሓዚ ስራሕ እዩ ዘሎ። ስለዚ ሃማደኤ መሪሕ ናይ ሰንሰለታዊ ውዳበን ቃልስን ደቂ ኣንስትዮ ዘተኣማምን ቦታ ከብጽሓን እንተላይ ታሪኽን ንክስነድ ብዝግባእ ክስራሓሉ እዩ። ምኽንያቱ ኤርትራዊት ጓል ኣንስተይቲ ብ10 ኣጻብዓ፣ ብክልተ ኣእዳዋ፣ ብፍልጠታ፣ ብባህርያዊ ዕድሎታ፣ ኮታ ብኹሉ እንተነኣ ዘይተሳተፈቶ ቃልሲ ተኻይዱ ነይሩ እንተንብል፣ እዚ ሕጂ ብሓባር እንትንፍሶ ዘለና ንፋስ ናጽነት ክውን ዶ ምኾነ? መልሲ ዘየድልዮ ሕቶ እዩ። ህዝቢ ኤርትራ ማሕበራዊ ፍትሒ ዝሰፈኖ ሕብረተሰብ ንምህናጽ ኣብ ዘሰላስሎ ዘሎ ቃልሲ ምርግጋጽ መሰልን ማዕርነትን ደቂ ኣንስትዮ ሓደ ካብ ዕኑድ ዕላማታቱ ገይሩ ኣብ ሃገራዊ ሕግታቱን ፖሊሲታቱን ብምስፋር ደቂ ኣንስትዮ ኣብ ኩሉ መዳያት ህይወት ምዕሩይ ተሳታፍነተን ዘረጋገጻሉ ጥራይ ዘይኮነ፣ ብማዕረ ዝረብሓሉ ውሑስ ባይታ ክፍጠር ይጽዕር ኣሎ። ብግብሪ ድማ ኣብ ፖለቲካዊ፣ ቁጠባዊ፣ ማሕበራውን ባህላውን ዕቤት ዝተፈላለዩ ኣድማዕቲ መደባት ክትግበሩ ጸኒሖም እዮም። ተፈጢሩ ዘሎ ሰፊሕ ዕድላት ድማ ደቂ ኣንስትዮ ዝተፈላለየ ሞያ ክእለትን እናቐሰማን እናመለኻን ኣብ ኩሉ ጽላታትን ዓውድታትን ሱታፌአንን ኣድማዕነተንን እናሓየለ ይኸይድ ምህላዉ መስካሪ ዘድልዮ ኣይኮነን። ማዕርነት ንህዝቢ ኤርትራ ካብ ዝሕበነሉ ክብርታት ናይ ቃልስና ሓደ እዩ። እዚ መትከልዚ መኽሰባቱ ብግብሪ ስለ ዝተራእየ፣ ሕጂ እውን መርሓ መጻኢ ጉዕዞና እዩ። ኣብዚ ዘይንቕነቕ መትከል ረጊጽና፣ ሱር በተኻዊ ዕቤት ደቂ ኣንስትዮ ኤርትራ ካብ ግዜ ናብ ግዜ እናተኾልዐ ይኸይድ ምህላዉ እንኾርዓሉ ቅያ እዩ። ብኣጋጣሚ እዛ ክብርቲ ዕለት 8 መጋቢት እምበኣር፣ ምዕሩይ ዕድላትን መሰላትን ደቂ ኣንስትዮ ንምርግጋጽ ክካየድ ኣብ ዝጸንሐ ቃልሲ ተመዝጊቡ ዘሎ ገስጋስ ኣካል ዘኹርዕ ፖለቲካዊ ባህልናን ታሪኽናን ምዃኑ ብምግንዛብ፣ ነዛ ዕላማ እዚኣ ኣብ ምዕራፉ ንምብጻሕ ንተካእቲ ወለዶታት ዝሓሸን ዝያዳ ምዕሩይ ዕድላትን ንምፍጣርን ብሩህ መጻኢ ንምውሓስን መላእ ሕብረተሰብ ከም ወትሩ መብጽዓኡ ከሐድስ ሃማደኤ ትጽውዕ። ዕድመ ን8 መጋቢት ሃገራዊ መዓልቲ ደቂ ኣንስትዮ፣ ዘለኣለማዊ ዝኽሪ ንሰማእታት፣ ዓወት ንሓፋሽ።